ጎይታይ በጃኻን ጸሎተይ ተመልከቶ ምስባርያኻ አፍርዲ ትቶ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራት ተኸታተልቲ ኤሎስ ሚድያ ሎማዓንቲ ድማ ተስፋ ብዝብል ለተኸታታሊ ትምህርታት ሒዝናልኩም ቀሪብና ኣለና እሞ ክሳዕ ፍጻመ መደብና ምሳና ክትጸንሑ ብኽብሪ ንዕድም። ኣብዚ ርእሲ እዙይ ልካተቱ ተስፋ እንታይ ማለት እዩ? ተስፋ ዝውሃብ መዓዝ እዩ? ተስፋ ኣመን ንምንታይ ኢና ኣብ እግዚአብሔር ተስፋ ንገብር? ንኹሉ ሰብ ዝተውሃበ ተስፋ አምላኽ እግዚአብሔር ዝሃቦም ተስፋ ሒዞም ዝተጸበዩ ኣቦታት ዝተውሃበና ተስፋ ቃል ንኸይፍጸም ዘጋጥሙ ሕልኽላኻት ዝተፈጸመን ዘይተፈጸመን ተስፋ ቃል ተስፋ ዝቆረጸ ሰብን ባህርያቱን ዝተውሃበና ተስፋ ቃል ሒዝካ ኣብ ምጽባይ እምነት ፍቕሪ ዝብሉ ዝሓዘ ትምህርቲ ክንመሃር ኢና በብኣግኡ እሞ ክሳዕ ፍጻመ መደብናን ክሳዕ ፍጻመ ትምህርትናን ክትከታተሉና ብኽብሪ ንዕድም። ተመልከቶ ምስባርያኻ አፍርዲ ትቶ ተስፋ እትብል እዛ መጽሓፍ እዚኣ ኣብ ውሽጣ ትርጉም ተስፋ ኣመን ተስፋ ዝቆረጸ ሰብን ባህርያቱን ዝተውሃበና ተስፋ ሒዝና ኣብ ምቕጻል ዝብሉን ካልኦትን ብርክት ዝበሉ ተስፋ ንዝቆረጸ ሰብ ተስፍኡ ዘሐድሱ ናይ እግዚአብሔር ቃላትን ሒዛ ቀሪባላ። እዛ መጽሓፍ እዚኣ ክትወስዱ ወይ ድማ ክትገዝኡ እትደልዩ ድማ ብቁጥሪ ስልኪ 0914 126377 ክትረኽቡና ትኽእሉ ኢኹም። ወስብሃት ለእግዚአብሔር። ናይ ሎማዓንቲ ትምህርትና እምበኣር ኣግዋ ዝደኽሙን ይሕለሉን መንእሰያት ድማ ፈጺሞም ይወድቁ እቶም ንእግዚአብሔር ተኣማሚኖም ዝጽበዩ ግና ሓይሎም ይሕደስ ከም ንስሪ በኽናፊ ድይቡ ይጎይሞ ኣይሕለሉን ይኸድሞ ኣይደኽሙን ይብለና ትንቢተ ኢሳይያስ ምዕራፍ 40 ቁጥሪ 29 ክሳብ 31 ኣብ ዓለምና ዘሎ ኩሉ ሕብረተሰብ ብተስፋ እዩ ዝነብር። ዝጽበዮ ተስፋ ግና ክፈላለ ይኽእል። ገሊኡ ብደቁ ገሊኡ ብስርሑ ገሊኡ ድማ ብኽእለቱ ሰሪሐ ክነብር ክረክብ እኽእልየ ኢሉ ብተስፋ ይነብር እዩ። ሃገርና ብዘለዋ ሕድሪ ዝቕበል መንእሰይ ወለዶ ሓላፍነት ዝስምዖ ወለዶ ኣለኒ ኢላ ተስፋ ትገብር። ኣብ ትግራይ ኢሉውን ኣብ ኢትዮጵያ በዝሕ መንእሰይ ከም ዝኾነ ይዝረብ እዩ። ብተወሳኺ እውን ኣብ ተስፋ ምስ ተስፋ ዝኸዳ ነገራት ኣለዋ፣ እምነትን ፍቕርን። እዘን ሰለስተ ነገራት ወዲ ሰብ ተመጋገብቲ ነገራት እየን። እዘን ሰለስተ ነገራት እዚኣተን ምስ ተስፋ ዝተሓሓዛ እየን። መጽሓፍ ቅዱስ ሰለስተ ቁጽሪ ተደጋጋሚ ምስ ቁጽሪ ናይ እግዚአብሔር ገይሩ ብሰለስትነት ወይ ድማ ምስ ስላሴ ይውክል ማለት እዩ። ሰለስተ ቁጽሪ ነፍሲ ስጋን መንፈስን ዘለዎ ሰብ ነፍሲን ስጋን መንፈስን ዘለዎ ፍጡር ምዃኑ ሰብ የመልክተና ማለት እዩ። ነፍሲ ለባዊት ነባቢት ህያዊት ከም ዝኾነት ሊቃውንቲ ኣቦታትና እውን መጽሓፍ ቅዱስ ብኻልእ ኣባህላ ድማ ብሰለስተ ገመድ ዝኸረረ ኣይብጠስን ይብለና። ካልእ ድማ ኣብ መጽሓፍ ቅዱስና ኣብ ቀዳማይ ቆሮንቶስ ምዕራፍ 13 ቁጽሪ 13 እምነት ተስፋ ፍቕሪ እዘን ሰለስተ እዚኣተን ይነብራ ካብዚኣተን ተዓቢ ግና ፍቕሪ እያ ይብለና። እዘን ሰለስተ ነገራት እዚአን ወዲ ሰብ ኣዝየን ተመጋገብቲ ህይወት ዘለወን ስራሕታት ዝሰርዓ እየን። ብዘይ እምነት ኣይነብርን፣ ብዘይ ተስፋ ድማ ኣይነብርን። እቲ ንኣምኖን ተስፋ ንገብሮን ድማ ፍቕሪ እንድሕር ዘይብሉ ተስፋና ከንቱ እዩ ዝኸውን። እዚ ማለት ግና ብቁጽሪ ገይርና ኢና ካብ መጽሓፍ ቅዱስ ወፃኢ ካልእ ልምምድ ንለማመድ ማለተይ ኣይኮንኩን። ብዙሓት ሰባት ብቁጽሪ ገይሮም ክፉእን ሕማቕን ዝለማመዱ ኣለዉ እዮም። ከምኡ ማለተይ ኣይኮነን። ነገር ግና መጽሓፍ ቅዱስ ብኣጋጣሚ ብዘይኮነ ብናይ መንፈስ ቅዱስ ሓሳብ ብዝጸሓፎ መሰረት ገይርና ዓውዱ ሓሊና ንረዳእዮ ማለት እዩ። ካብዚ ተበጊስና ኣብ ተስፋ እዞም ሰለስተ ነገራት ተመጋግብቲ ኮይኖም ንረኽቦም ስለ ዝኾንና በብርእሶም እውን ክንመሃሃሮም ኢና እሞ ወስብሃት። ጎይታይ በጃኻን ጸሎተይ ተመልከቶ ምስባርያኻ
ፍርዲ ትቶ ተስፋ እትብል እዛ መጽሐፍ እዚኣ ኣብ ውሽጣ ትርጉም ተስፋ ኣመን ተስፋ ዝቆረጸ ሰብን ባህርያቱን ዝተዋሃበና ተስፋ ሒዝና ኣብ ምቕጻል ዝብሉን ካልኦትን ብርክት ዝበሉ ተስፋ ንዝቆረጸ ሰብ ተስፍኡ ዝሐድሱ ናይ እግዚአብሔር ቃላትን ሒዛ ቀሪባላ እዛ መጽሐፍ እዚኣ ክትወስዱ ወይ ድማ ክትገዝኡ እትደልዩ ድማ ብቁጽሪ ስልኪ 0914 126377 ክትረኽቡና ትኽእሉ ኢኹም ወስብሃት ለእግዚአብሔር